ኣፍቅረኪ እየ። ሰላም ፍቕረይ፣ ሰላም ምልኣት ልበይ፣ ሰላም ዋና ኣእምሮይ፣ ሰላም ገዛኢት ሓሳበይ፣ ሕልመይን ዕዮይን። እንኪ ድምፂ ልበይ ሃቢ መግቢ ውነይ፣ ከመይ ኣለኽለይ? ኣብቲ ዘለኽዮ ብደሓን ሃልውለይ፣ ካብቲ ዝነበርክዮ ሒሽኪ ገርምለይ። ከም ትምኒተይ ጻዕረይ፣ ብዓወትን ጥዕናን ናብ ራህዋን ዕቤትን መርሽለይ። ሎሚ ከም ትማሊ ኣፍቅረኪ እየ፣ ጽባሕ ኪንዮ ሎሚ ከፍቅረኪ እየ። ምሳኺ ኣብ ጎንኺ ከይህሉ ክእል እየ። ምሳኺ ኣብ ጎድንኺ ከይህሉ ክእል እየ። ምሳኺ ኣብ ዝነበርኩሉ ግዜ ወትሩ ኣባይ ክትህልዊ ከም ዘለኪ ንዝወሰንክዎ ውሳነ ግን ኣይክሕዶን እየ። ኣነ ሒዘኪን ክኸይድ፣ ንስኺ ድማ ምሳኺ ከም ዘትረፍክን ንፈልጥ እየ። ኣነ ብኣኺ፣ ንስኺ ድማ ብኣይ ኮይንና ክንነብር ፍቓደኛ እየ። ስለ ዘፍቅረኪ ወትሩ ናትክን ስለኽን እየ። ነቶም ፍቕረይ ከብጽሑ ዝልእኾም መሳቶይ ከምዚ ኢልኩም ንገሩለይ እብሎም ኣለኹ። የፍቅረኪ እዩ በልዋ። ኣብ ጎደቦ፣ ኣብ ከርተት እንተሓሊፈ፣ ኣብ ባሕሪ፣ ኣብ ሰሃራ እንተተሪፈ፣ ኣብ ቃልሲ ንምርካባ እንተተቖሊፈ፣ ዳግማይ ከይረኣኽዋ እንተዓሪፈ፣ ንገሩለይ፣ እንታይ ኣሕሊፈ፣ እንታይ ገዲፈ፣ ጽወዩለይ፣ ከመይ ሓሊፈ፣ ከመይ ተገዲፈ፣ ንገሩለይ፣ ኣነ ምስ ፍቕረየ። ድኽነት ሓሚሱኒ፣ ስእነት ኣማድዩኒ፣ ጸቕጢ በርቲዑኒ ክኸውን ይኽእል እዩ። እዚ ግን ንዓኺ ከጽልኣኒ፣ ካብ ፍቕርኺ ከህድመኒ፣ ንጽባቐኺ ከኽሕደኒ ዓቕሚ የብሉን። ፍቕረይ ካብ መቐረት ወይኒ ምስ ንውሓት ዕድመይ ይውስኽ እምበር ኣይጎድልን። ክብደት ሽግራት ንመጠን ፍቕረይ ኣይትንክፍን። ግዜ ብዘምጽኦ ዕረን መረረን ጸለመን ጠቐነን ንዓኺ ክጸልእ ከመይ ኣቢለ? ጸላኢ ክትጸላእ፣ ምሳኺ ዝጀመርክዎ ፍቕሪ ብኸምዝን ወዲ ኸምዝን ኣይትንከፍን፣ ኣይብተኽን። ኣቱም እትነግሩ ንገሩለይ። መውጽኢ ኣፈይ፣ መፈለምታ መዓልተይ፣ መዛዘሚ ውዕሎይ፣ ስማ ምዃኑ ኣብጽሑለይ። ስማ ምዃኑ ኣብጽሑለይ። ሕልሚ ቐትረይ ለይተይ፣ ህይወታይ ኢልኩም ጸሓፉለይ። እቲ ምሕቋነይ ምስ ቁንቋነይ፣ እቲ ምጽማመይ፣ እቲ ምጽማመይ፣ እቲ መድረኻት ስቕታይ፣ ሕሹኽታይ ምስ ዓውታይ፣ ከከም መትሓዚኹም ጽወሩለይ፣ ከከም ትጸርዎ ኣሕልፉለይ። ሞሳ ፍቕረይ ክሓትት ኣይደልን። ጤሳሪመይ ኣበየናይ ኩርናዕ ክቕመጠለይ እዩ ኢለ ኣይሓትትን። ኩለንትናኺ ናተይ ስለ ዝኾንኪ፣ ኩለንትናይ ናተይ ስለ ዝኾንኪ፣ ቅርዓት ናይ ኩሉ መኣዝናትኪ ቤተይ እዩ። ዘለኪ ቁራስ ንዕንጋሎይ፣ ሽያኽኪ ምንጪ ርውየተይ፣ ኣየርኪ ትንፋሰይ፣ ኩለንትናኺ ናተይ እዩ። ማእከልክን ወሰንክን፣ ጫፋትክን ከርስኽን፣ ዓቐነይ፣ መጠነይ፣ ልክዐይ ዝኾነ ሞሳዊ ብጽሒተይ እዩ። ኦ ፍቕረይ ናተይ፣ ከምቲ ዝነበርክዮ ኣፍቅረኪ፣ ከምቲ ዘለኽዮ ኣፍቅረኪ፣ ከምቲ እትኾንዮ እውን ከፍቅረኪ እየ። ፍቕረይ ናተይ፣ ገጽ ረአ፣ ወቕቲ ረአ ተባሂሉ ዝሃስስን ዝደምቕን ስምዒትን የብለይን። ኣብ ጣዕምኺ ፍቕሪ፣ ኣብ መከራኺ ድማ ክፉእ እዋን ዝኣልየልኪ ክቱር ፍቕሪ ደራኺየ እዩ። ኣነ እምበረ መጠን ኣፍቅረኪ እየ። ኦ ልኡኻን ፍቕሪ፣ ንፍቕረይ፣ ስለ ፍቕረይ ጽወዩለይ። እንተኽኢልኩም፣ እወ እንተኽኢልኩም፣ ክምስታዊ ንብዓት ሓበነይ፣ ነድራዊ ጸረርታ ቃንዛይ፣ ተስፋኣዊ ባህጊ ምርዋይ ናፍቖተይ፣ ካብ ልበይ፣ ካብ ምስለይ ጾሚቕኩም ቀሪጽኩም ግለጹለይ ፍቕረይ። ፍቕረይ፣ ኣነ ኣራይን ኣብናንን መንቅብን መንገፍን ገፈልን በሰርን እምበር፣ ወርዋርን በታንን በሰርን ገፈልን ኮይነ ከኽፍኣኪ ኣይውዕሎን እየ። ንእተፍቅሮ፣ ንእትደልዮ፣ ናተይ ንእትብሎ፣ ብሓልዮትን ክብርን ትሕዞ እምበር፣ ብጽልኢ ኣይትድርብዮን ኢኻ። ኣነ ንዓኽን ናባኽን ዘቕርብን ዝሕቁፍን፣ መንገፍን መንቀብን ዝኣልን እምበር፣ ጸለመን ጸለሎን ዝቐብእ ዓቕሚ ኣይነበረንን፣ የብለይን እውን። ከም ወትሩ ወፍቅረኪ ስለ ዝኾንኩ፣ ንኸመልክዓኪ ወፊረ ኣለኹ። ንዝምድናና ብገንዘብን ህያብን ክልክዖ ኣይደልን። ንዓኺ ክንደይ ዝኸውን መጠን እሞ ክኣኽለኪ? ንዓይከ ክንደይ ኢኺ እሞ ክትከፍልኒ ወይ ግንዖ ክትህብኒ? ዝምድናና ብእንካን ሃባን ብግዜን ወቕትን ኣይልካዕን። ፍቕርና ኪንዮ ግዜን ቦታን እዩ። ፍቕረይ እንከለኹን ድሕሪ ሕልፈተይን እዩ። ኣፍቂረኪ ክነብር፣ እናፍቀርኩኺ ክሓልፍ፣ ዳግማይ ህይወት እንተሎ ድማ ምስ ፍቕረይ ክምለሰኪ እየ ዝደሊ። ፍቕረይ ኪንዮ ረብሓን ጣዕምን ንወለዶን ታሪኽን ዝተርፍ ረዚን ፍቕሪ እዩ። ንፍቕረይን ፍቕርኽን ብገንዘብ ዝልክዖ ሰብ እንተሎ፣ ምስጢራትና ዘይተረድኦ ጥራይ እዩ። ኦ ከማይ ከምዚ ኸማይ፣ ሓደራኹም፣ ኣብ ሕምብርታ ኣብ ዝውዕል ሓመድ ድበይ፣ እንተዘይተኻእለ፣ ኣብ ዳግማይ ቀብረይ ወይ ተዝካረይ፣ ኣብ ዝንበብ ወይ ዝሕመ ዜናይ ከይጉሰ፣ ዕትብታዊ ፍቕረይ፣ ስደታዊ ምልሰታዊ ባህገይ። ቆሲለን ሰንኪለን ኣፍቅረኪ እየ፣ ተኣሲረን ተደኪረን፣ ተሞቒሐን ተሓይረን፣ ረኺበን ስኢነን፣ ጠምየን ጸሚኤን ኣፍቅረኪ እየ። ተኸልኪለን ተዓፊነን፣ ተሰዲደን ተገፊዐን፣ ተናዒቐን ተዋሪደን ኣፍቅረኪ እየ። ፍቕረይ ናተይ፣ ኩሉ ዝብሎን ዝገብሮን ፍረ ምሉእ ምስትውዓለይ እዩ። ፍቕረይ ብሰበሰብ ዝተወልደ ኣይኮነን። ብልበይን ኣእምሮይን ብቓለይን ግብረይን ንዝጸንዐ ፍቕረይ ምስ ለውጢ ግዜን ቦታን ካልእ መልክዕን መምዘንን ክህቦ ኣይደልን። ፍቕረይ ናይ ይምሰል ዘይኮነ ሓቀኛ ፍቕሪ እዩ። ፍቕረይ ነባርን ክውንነታውን እምበር ሃነይነይታዊ ኣይኮነን። ፍቕረይ ብስብከትን ፈሊጣዊ ማዕዳን ጸላእተይን ጸላእትኽን ዝትንከፍ ኣይኮነን። መቓልስተይ ኮነ ጸረይን ጽርደይን ብዝግባእ ስለ ዘለለኹ፣ ፍቕረይ ንኸይንካእ እምቢ ኢለ ኣለኹ። የፍቅረኪ እየ። ዘይፈለጡ እንተለዉ፣ ደጋጊመ ከም ዘፍቅረኪ ክነግሮም ክነብር እየ። ጸረ ፍቕርና ኮይኖም ክቕጽሉ እንተወሲኖም፣ ሰይጣኖም ንመልኣኽ ፍቕረይ ከም ዘይስዕሮ ኣቐዲመ ክነግሮም እደሊ። እቶም ጸረይን ጽርደይን ዋጋ ፍቕረይ ክርድኡ ድማ፣ ንኸማይን ንኸምዚ ኸማይን ኣሚነ ከምዚ ዝስዕብ እብሎም። እንተ ዘይኣትየ ቤተይ፣ ንዓኺ ክኸውን ነደ ኣይኮነን። ሓፍተይ ኢሉክስ፣ ሓፍቱ ኣይኣለየን። ሓው ኩሉ ኮይኑስ፣ ሓዉ ኣይፈቐደን። ሕቑፉኺ መሪጹስ፣ ናብ ካልእ ኣይተላበወን። ጓና ፈትዩኒ ኢሉ፣ ፍቕርኺ ኣየቕለለን ኢሎም ክነግሩለይ ሓደራ እብሎም። የፍቅራን የኽብራን፣ ሕልፊ ኩለን ዘለኽወን ዘይከድክወን፣ ኣቐዲመያ እየ፣ ጽላለይ ርሻን ኣደይ ክትከውን፣ ኣቕሪበያ እየ፣ ሓወይን ሓብተይን ንኽትጽውን፣ ሕቑፋ እዩ ሕርያይ ካልእ ኣይደለኹን፣ ምስኦም ንኸይከውን፣ ምስኣ ዘይምዃነይ ፍታወይ ኣይኮነን ብምባል ደጋጊመ ከስምረሎም እደሊ። ኣፍቅረኪ እየ ኤርትራይ።